ሰላም ሰላም ናይ ሳምሪ ቶብ ተኸታተልቲ ከመይ እኒአኹም ደሓን ዲኹም? ኣለኹ ኣነ ኣምላኽ ይመስገን ደሕና እየ። ከም ሰላም ዘለኽዎ ሰላም ክትህሉ ናይ ኩሉ ግዜ ተምኒተይን ጸሎተይን እዩ። እሽም በኣር ሳምሬት ጀማሪት እያ። ሳብስክራይብ እንዳገበርኩም ኣባራትዋ ክቡራት ኣሕዋተይ ላይክ ግበሩላ ኢኹም ሸር እውን ግበሩ ኢኹም። እሽም በኣር ሎም መዓልቲ ቪድዮ ሓንቲ ሓጻር ዛንታ መሃሪት ዝበልክዋ ንዓይ ዝመሃራትኒ ንዓኻትኩም እውን ክትመረኩም እያ ኢለ ተስፋ ይገብር። ካብ መጀመርያ ክሳብ መጨረሻ ምሳይ ፀኒሕኩም ለይትኩም ኣብ ኮመንት ፀሓፉ። እሽም በኣር ናብኣ ከብለኩም እየ። መሃሪት ዛንታ እቶም ክልተ ፍቑራት። እታ ቆልዓ ተወሊዳ ዝዓበየትሉ ኣብ ደቡብ ክልል ውሽጢ እዩ። እትሰርሐሉ ከም ኩለን ኣሕዋትና ኣብ ስደት ዓለም ኣብ ካሊእ ሃገር እዩ። እዚ ከምዚ ኢሉ እንዳሃለወ 3 ዓመት ገይራ ናብ ዓዳ ንክትምለስ 1 ዓመት እዩ ተሪፍዋ ነይሩ። በዛ ዝተረፈት 1 ዓመት ምስ ሓደ ወዲ ብፌስቡክ ተፋለጠት። ኣብ ፍቅሪ ኣተወት ብጣዕሚ ፈተወቶ ንሱ ድማ ብጣዕሚ ከም ዝፈትዋ ነገራ። 5 ወርሒ ዝኣክል ሓቢሮም ፀንሑ። ይደዋወሉ ሓሳብ ንሓሳብ ይለዋወጡ ፎቶ ይለኣኣኹ። እቲ ወዲ ድምፁ ዘጠዓዕሞም ቃላትን በቃ ኩሉ ነገሩ ፍልይ ዝበለ እዩ። እታ ቆልዓ ድምፂ ከይሰምዐት እንተውዒላ ንዓዓ ከቢድ ነገር እዩ። ይኹን እምበር ሙሉእ ሰውነቱ ሪኣቶ ስለዘይትፈልጥ ፎቶ ክልእ ከላ ሓተተቶ። እቲ ወዲ ድማ እሺ ኢሉ ፅጥ በለ። ብፅባሒቱ ተፈላልዮም ካብ ስልኪ ቻው ተወሓሒሎም ንግሆ ገስጊሱ እቲ ወዲ ይድውለላ። ትፈትውኒ ዲኺ በላ። እታ ቆልዓ ድማ እወ ንዘለኣለም ይፈትወካ እየ ኢላ መለሰትሉ። እቲ ወዲ ድማ ዝኾነ ነገር እንተደኣ ራእይኽለይ ክትፍለየኒ ኣይትኽእልን ኢኺ በላ። እታ ጓል ድማ እወ በለቶ። ልባ ግን ተረበሸት። እቲ ወዲ ድማ ንኡሽተን ምስ ፀንሐ ፍቕረይ ማዓረይ ኣነ ክንቃሳቐስ ኣይኽእልን እየ ክልቲኦም ኣእጋረይ ሕሙማት እዮም በላ። እዛ ቆልዓ ድማ ኣብዚ ሰዓት እዚ ሰማይ ወይስ ምድሪ እንተትውሕጣ ተመነየት። ካብ ምድንጋፃ ዝተልዓለ ሓደ መዓልቲ ክትድሕን ኢኻ ኢላ ስልኩ ኣብ እዝኑ ኣዝየቶ። ኣብዚ ሓሳብ ውሽጢ 3 ወርሒ ፀኒሓ ሓደ ነገር ወሰነት። ነቲ ወዲ ዝፈጠሮ እግዚኣብሄር መሊሱ ከፍውሶን ከድሕኖን ይኽእል እዩ። ኣብዛ ሽግር ውሽጢ ክፍለዩ ኣይኽእልን ኢላ ንርእሳ ኣእመነት። ድሕሪ 1 ሰሙን ናብ ዓዳ ንክትምለስ ወሰነት። ክትሪኦ ከም ዝደለየት እውን ነገረቶ። እቲ ወዲ ድማ ደስ በሎ። ንሳ ድማ ናብ ዓዳ ተመለሰት። ልክዕ ምስ ኣተወት ቤተሰባ ገዲፋ ናብቲ ንሱ ዝነበረሉ ዓዲ እያ ከይዳ። ምስ ከደት ማለት ናብቲ ንሱ ዘለዎ ቦታ ምስ ከደት ልክዕ ከም ናይ መርዓ ቦታ እዩ ዝመስል። ኣብ ግቢ ውሽጢ ብዕንበባ ብዝተፈላለየ ነገራትን ብሰባትን እንዳኣብረቕረቐ ፀንሓ። እቲ ፍቕረኛኣ ድማ 2 እግሩ ዘይሰርሕ ዝተባህለ ዝንጥ ዝበለ ጥዑይ ሱፍ ተኸዲኑ ንዕይ ኢሉ ሓቐፋ። የፍቅረኪ እየ ፍቕርኺ ሓቀኛ ናይ ዘለኣለምን ምዃኑ ተረዲአ ኣለኹ። ኣነ ግና ሕሙም ኣይኮንኩን ቆይመ ምኻድ ይኽእል እየ ንዓኺ ንምግማት ዝገበርክዎ ነገር እዩ በላ። ንሳ ድማ ብሓጎስ ኣነ ሓቂ ዋላ ተዝኸውን ነይሩ ከምዘይፍለየካ ወሲነ ነይረ እየ በለቶ። እሽም በኣር ክቡራት ቤተሰብ
እዛ ዛንታ እዚኣ ትመስል። ካብዛ ዛንታ እዚኣ ብጣዕሚ ብዙሕ ነገር ኢና ንመሃር። ምሄራትኩም ክትከውን ከዓ ተስፋ ይገብር ከምቲ ንዓይ ዘመሃረትኒ። እግዚአብሔር ኣምላኽ ሓቀኛ ፍቕሪ ይዓድለና። እሽም በኣር ኣብዚ ዘለኹሞ ሰላም ፍቕሪ ቅሳነት ይሙነየልኩም። ባይ ባይ